ረእየን ዶ እዝኑ ተሸቒሩ። ኣነ ኣከዳድንኡ ኩሉ ነገሩ ባህ ኣይበለንን፣ ንዓክ ዝኸውን ኣይኮነን። የፍቅረኬ፣ የፍቅረኬ። ሓንቲ መዓልቲ እኳ ቅያር ጫማ ሓጋዚ ዘየምጻእኩልካ። በዚ ኸኣ ብዙሓት ሰባት ኣብዚ ሎስ ኣንጀለስ ከም ዝተረኽቡ፣ ዓቢ ሰላማዊ ሰልፊ ኣጋጣሚ ነይሩ። ዓቕለይ ጸቢብኒ ተሸርሺረ፣ በቃ ካባኺ ጠኒሰ ኣለኹ ኢለያ ገዲፈያ ህድማ። No! ዮ፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን፣ ተመስገን። እሱ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ በቃ ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል ዝሓድሽ ዝኾንኩም ሰባት ተሃሊኹም፣ ሓድሽ ኮንኩምን ግን ሰብስክራይብ ከይገርኩም ትርእዩ ሰባት ተሃሊኹም ሰብስክራይብ ምግባር ቤት ዝኾኑ፣ ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ኩላትና ላይክ ሼር ምግባር ንርስዕ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ምክትታል። እሺ ኣሕዋት፣ ካብዚ ምቕጻል ዘርእየኩም ቪድዮ ማለት እዩ፣ ኣወዳት ይመፁ ዶ? ካብኡ ኣዴታቶም እየን ዝመርጻለን። ንዘን ደቀንሲ ኣዴታቶም ይመርጻለን ማለት እዩ። ኣዴታተን እስቲ ንርአ። Welcome back to Habesha Pop the Balloon, where the moms always make the choice. ኣብ ሚዲ ጨዋታ መሲልኩም ወዲ ዶ ይመጽእ? ካብኡ እዘን ነታት እንድሕር ዝወዲ ተተመችወን እዛ ነፋሒቶ እዛ ተኣሽሙ ሒዘና ኣለዋ፣ ሒዘና ሱቕ ይብላ። እንድሕር ዝወዲ ዘይተመችወን ግን የንትጓኣ ማለት እዩ። ይትኮስ። ይኸድ ካብኡ ዝወዲ። ንርአ። Let's bring in our next single guy. Let's see why they popped their balloon. So why'd you pop your balloon? ረእየን ዶ እዝኑ ተሸቒሩ። ኣነ ኣከዳድንኡ ኩሉ ነገሩ ባህ ኣይበለንን፣ ንዓክ ዝኸውን ኣይኮነን። All right, well, thanks for coming. ተሸቒርካ። Let's bring in our next single guy. እሺ። ዋ። ኣይ፣ ዘነታት ደቀን ክምርዓ ኣይደልያ እየ። ማለት ወዲ ኣይደልያን ዘነታት። Why'd you pop your balloon? እዋ፣ ኣቲ ከፍርሐኒ ከማን መዓት እዩ። ጽቡቅ ገይረ ይረኣኹን። ተጠፍጢፉ። ተጠፍጢፉ። ተጠፋጢፉ። ውቃጠ ማለት እዩ፣ እሺ። Okay, thank you for coming. ቅዱስ ኣስኸም። Let's bring in our next single guy. እንታይ ገይረ? Why'd you pop your balloon? እዋ፣ ክሪኦ ከለኹሲ ትግርኛ እውን ዝኽእል ኣይመስለንን። ዋ። Okay. ምንም ዘይተዛረበ። All right, well, thanks for being here. Don't let your parents make the choice for you. እሺ ኣሕዋት፣ እዛ ቪድዮ ምስ ረኣናያ እያ፣ ማለት ብጣዕሚ ዝገርም። ዘነታት፣ ከቢድ መስፈርቲ ኢለሎም ባይዚ ኣዴታትና ማለት እዩ። ትርእዩ ኣለኹም ኢኹም፣ ተወቂጡ ዝሓደ ትግርኛ ይኽእል እዩ፣ ዝሓደ ገለ ናበላ ዝመፀ ወዲ ኢላ እንተጎዲኦ ነው። ግን ብዝመጠን ኣሕዋት ናዞም ኣወዳት መፂኦም እነበሩ፣ ናቶም ኣዴታት ተዝመፃ ነይረን እውን ንዘን ኣጓላት እዚአን ኣይመረፀንን። በቃ እዛ ከምዚኣ ኮይና፣ እዚኣ ኳሓልኣ ደስ ይብል እዩ፣ ገለ ናበላሲ ኣይመረፀን። ስለዚ ኣዴታትና ከበድቲ ኢኽን፣ ከይትመርፃልና በቃ ሓደ። ኬፍኩም ፒፕለይ። ኬፍኩም። ምናልባት ኣባና ንዕቀት ስለ ዘለዎ ድዩ ንዓና ጠሚቱ ዘይዛረብ ዘሎ ትብሉ እንድሕር ኣለኹም፣ ንዕቀት ዘይኮነሲ እሺ። ተግባረይ የሕፊርኒ ኮይኑ እዩ። ትማሊ ንመጀመርታ ግዜ፣ ምስ ሓንቲ ጓል ሻሂ ክሰቲ ኢለ ከተማ ኸይደ፣ ግን ጓል ኣይኮነትን ንሳ። ከምዘን ኣብ ገነት ዝተወለዳ ምሽ ኣለዋ፣ ንቫኬሽን ኢለን ናብዛ ዓዲ ዝመጻ፣ ከምኡ እያ። እሺ። ሕጂ ንሱ ሪኤ ማለት እዩ፣ ትዛረበኒ፣ እዛ መልሓሰይ ኣብኣ በጺሓ ሻዳውን ኮይናትኒ። በቃ፣ ትም ዓቕለይ ጸቢብኒ ተሸርሺረ፣ በቃ፣ ካባኺ ጠኒሰ ኣለኹ ኢለያ፣ ገዲፈያ ህድማ። ከምኡ መበልየይ ከ። በቃ፣ ኧረ ርእየና፣ ርእየና፣ እዛ ዓይንኻ ክፈታ ሓንቲ ሻዕ። ኣይ ክትሓስብ ክትግደሰለይ፣ ካባይ ንኸይትፍለይ ገለ ኢለ። ስለዚ ከምኡ ምባለይ ኣይትሓዝለይ፣ ይቕሬታ ግበርለይ። ብእውነት ይቕሬታ ግበርለይ። ካብ መጀመርታ ሓስየኪ፣ ኣብ ከብደይ ሓደ ቆልዓ ኣሎ ዝበልኩኺ ሓስየ እምበር ክልተ ቆልዑ እዮም ዘለዉ። ምኽንያቱ ሲ፣ እዚ ቆለውዕ ክልተ እንድሕር ዘይኮይኖም፣ ስብሒ ክኸውን ኣይክእልን እዩ። ዓደስ በሊዕኻ ዶ ትሰብሕ ኢኻ? እሺ ኣሕዋት፣ ናዛ ሓውና ናይ ፍቕሪ ኣገላልጻ ትፍለይ እያ። ማለት ዓይኑ ከይቀልዐ ናዛ ጓል መልክዕስ በቃ ገሪምና። መን እያ? ርእየና በይዛ። ከምዚ ካብ ገነት እያ መጺኣ ንሽርሽር ለልካያሲ። ናይስ። ጋይስ፣ እስከ ሓደ ሓውና ትካረ ገዛ ምስ ንብረታ ብ25,000 ኢሉ ፖስት ኢሉ ኣሎ። መልሲ ናይ ሕቡሽ ከኣ ንርአ። ዝያዳ ትካረ ኣሕዋት፣ ሽንቲ ቤት ኣብኣ፣ ዓራት ኣብኣ፣ ኪሽነ። እግርና ደገ ወፂኡ ክሓድር ወይስ ዋርድያ ኣለኩም እዩ እግሪ ዝሕሉ? ኣለዎ እዩ። ሓወይ 25 ከቢሩ 20 ግበረለይ ብኡ ኩሉ ግዜ ስለ ዝዘውር ሸሸይነላ ይኸይድ። ካልኣይ ባድለየለይ ክትከብረኒ ኣብሮ። እማ፣ እዚኣ ከቢራትካ ዳ። ኣብዚኣ ዝጸላኸያ ማእሙና ናብ ኣምላኽ ቀጥታ በጺሓ ንጽድቂ እያ። እዋይ ግፍዒ፣ እዚኣ ገፋሕ ፈኒስትራ እንድያ። ኣነ ክኸፍለልካ እየ ደቂ ሳብሮ። ዋየ። ኣነስ ክጋማጠል መዓት እየ። እታ ድስቲ ጸብሒ ሒዛ ከይትህሉ። ዋየ ኮመንት ጽሕፉ ሰባት ግን በስመ ኣብ። ካብ ገዛ ክራይ ንላዕሊ ናይ ደላላይ ይኸብር ኸውን። ሓደ 10,000 ይሰኣን እዩ ደላሊ። ዋው ዋው ዋው፣ ጽብቕቲ ገዛ። ምስ ሞትኩ ክካረያ እየ። ኣብኣ ንበርበሮ። ኣሕዋት ገዛ ስኢና እናበልኩም ትሳቐዩ ዝነበርኩም ተረኺቡ ገዛ ብ25,000 ሻወር ሽንቲ ቤት ገለ ኣብ ባዕሉ፣ ኣብ ባዕሉ እዩ፣ ሓሪፍ እዩ። ደቂስካ ግምጥል ተልካ ግን ደገ ኢኻ ትወፅእ፣ ኣብ ደገ ትሓድር። ጫማይ ኩርዓተይ ማእገረይ። ሰባት ሓዲጎም ንትኸዱ ንስኻ ኣለኻ ኣብ ጎነይ። እናስፈኹ ሶል እናቐየርኩ ንትፋስኻ እንተምልቐካ ምንም ዘይበልካ ስካዕ ኸዚ ክኢልካኒ ኣብ ጎነይ ኣለኻ ዘይተፈለኻ። በረ ግጥሚ። ኣንታ ማእገረይ፣ ኣንታ ዓንዲ ሑቐይ፣ ኣንታ ጉዕዞ ህይወተይ። እዛ ጫማ እኮ ይኣኸለኒ እኮ እያ ትብላ፣ ይኣኸለኒ። በቃ ጫማኻ ስቐል። እንታይ እሞ ክብለካ፣ ብምንታይ ክገልጸካ? ኣይትሞንየኒ ዝኹላ እናረገጽኩኻ። ሓንቲ መዓልቲ እኳ ቅያር ጫማ ሓጋዚ ዘየምጻእኩልካ። ኣዮኻ ግዜ ክመጽእ እዩ፣ ኣብ ጎንኻ ኣለኹ ኣነ ሓውኻ። ግጥሚ ይበል ማለት ዝገርም ግጥሚ እዩ ገጢሙ ዝሓውና ከይፈለጦ። ኣቱም ሓደ ሓደ ደረፍቲ ግጥሚ ናይ ግጥሚ ሕፅረት ኣለኩም ትጫወቱልና ዘለኹም ሲ ካብዚ ሓውና ግጥሚ ግዝዎ ኣለኹልካ ጎና። ግዜ ክመጽእ እዩ፣ ኣብ ጎንኻ ኣለኹ ኣነ ሓውኻ። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ልምንታይ እዩ ወለድና ቅድሙን ድሕርን ዝኸዱ? እሺ። ኣለና የፍቀርኩን ኣነ ብጀካኺ ይምሕለል ከለኹ። እሺ ኣሕዋት፣ ናዛ ሕቶ መልሲ ትፈልጡ ሃሊኹም ኣብ ኮመንት ንገሩና። ማለት ወለድና ተሪኹም፣ ብፍላይ ድማ እዞም ዓበይቲ ወለድና ናቐደም ገለስ እዞም ኣቦታት ብቕድሚት ኣዴታት ከኦ ብድሕሪት እዮም ዝኸዱ። ናዚ ምኽንያት እንታይ ይመስለኩም? ንምክልኻል ካብ ሓደጋ ወይ ካሊእ ወዲ መፂኡ ከየላኸፈሎም ክኾን ይኽእል እዩ። ብቻ ትፈልጦ ተሃሊኹም ኣብ ኮመንት ንገሩና። ንቐፅል። ኣብዚ ድማ እንታይ ኢሉና ኣሎ? ንምንታይ እዩ ሓራሙ ዘይኾናልካ? ካብኡ ናተይ ሕከያ። እሺ። ሄሎ። ሄሎ፣ ኤልሳ ዲኺ? እወ ኤልሳ፣ መን ክብል? ፍቕርኺ እንዳሓደረ በርቲዑኒ። እንዳሓደረ ሃመይ ቀልበይ ናትኪ ኢለ። ኣንታ መን ኢኻ? ሃይለ እየ። መን ሃይለ ኢኻ ንስኻ? ሃይለ ዓንዱ እምበር። እንታይ ድኻ? መዝሙሩ ንስኻ ዲኻ ኸ? እወ፣ ንሳ እያ መዝሙረይ። የፍቅረኪ፣ የፍቅረኪ። በል ሰሚዕካ። ብግዲ ተቐበል፣ ተቐበል በቃ። ድሕሪ ሕጂ ናብዚኣ ገጽካ ጥራሕ ደውለል። ኣብዚ ድማ እንታይ ኢሉና ኣሎ? እሺ፣ ሽምግልና ኣናዘር ሌቭል። እሺ። ሽምግልና እዩ። ኧረ በስመ ኣብ። እሺ ኣሕዋት፣ ቪድዮ ዝረናየ እዩ ማለት ናሎሚ ሽምግልና ከቢድ እዩ። ካብ መርዓሲ ንእሽተይ ዝተነኣሰ፣ ኧረ ዳርጋ መርዓ እዩ። ናብ ሽምግልና ሲ ዝመርዓዎም ጸቢልካ ኮፍ ተቢልካዮ መርዓ ትቕየር እዛ ነገር። እሺ ኣሕዋት፣ እስቲ ካብዚ ምቕጻል ድማ ኩሉ ሻዕ ሰሚዐያ ሌሞንያ ና ዝኾነት ሓፍትና ደርፊ ያው ዘላ ከስምዐኩም። ዝኾነ ግዜ ስሚዐኩም ነይረ እየ፣ ንደግማ ተችግር እዩ። ካብ ፍርቂ ባዳ ከኣትዋ። ብጣዕሚ እያ ደስ ኣብቲ ወላ ካብ ድሕሪት ምጽኢ ጥራይ ድረፊ። ካብ ድሕሪት ምጽኢ። ስምዑ። ሰንበት ምሸት ኣብ ገዛና ኣጋይሽ መጹ ቡና ሰተና ከምቲ ንቡር ጓል ሓተቱ ትብጻሕካ ኢሎሞ ኣሚኖም ሃብቱ ኣሃይ ብሃንደበት ኣሃይ ድምፂ ሰሚዐ ኣሃይ። ኣብራኸይ ኣብዩ። ኣሃይ። ውነይ ኣጥፊኤ። ኣሃይ። ተራእዩኒ። ኣሃይ። ቃል ማሕላና። ኣሃይ። ኪዳን ክናቱ። ኣሃይ። ጽዋፍ ኣብሪህና። በስመ ኣብ፣ ነዛ ሓፍትና ድምፂ፣ ድምፃ ድዩ ናይ ደርፊ ኣመራርፃ ኣነ ይፈልጥ እየ፣ ብቻ ደስ ኢሉኒ ኣሕዋት። እሺ ኣሕዋት፣ እስካብ ኣብዚ ምቕፃል ድማ ናብዚ ኣብዚ ማሕበራዊ ሚድያ መዘራረብቲ ዘለዉ ነገራት ከርእየኩም። እስቲ እዚ ቪድዮ ብሓደ ኮይና ንረኣዮ። ኤሪትሪያን ፕረስ ኣብ ኦፊሻል ኣካውንቶም ኣብ ኤክስ ከም ዘውፅኦ መሰረት እንተ ደኣ ኮይኑ፣ ትማሊ ወተሃደራት ናይ ኤርትራ ከምኡ ድማ ናይ TDF ወተሃደራት ዝርከብዎም ከምኡ ድማ ዓበይቲ ፍሉጣትን ሰባት ኣብ መንጎኦም ዝርከብዎም ናይ ምሳሕ መደብ ኣብ ዶብ ዛላምበሳ ከም ዝገበሩን ኣብ መንጎኦም ድማ ናይ TDF ኣባላት ክህልዉ እንከለዉ ከምኡ ድማ ብዓብዩ ሓደ ኣዝዩ ተፈላጢ ዝኾነ ሰብ ከም ዝወዓለ እውን ወሲኾም ገሊጾም ኣለዉ። ትብሉና ሰባት ብመድሃኒ ኣለም ውሽጥና ኣይትጉድኡና። ክንቃወም ኢና። ምስ ወለድና ከይተራኸብና፣ ከየዕለልና፣ ከየብረናዮም ሞይቶም ምቅዋም ጥራሕ ኣይኮነን ኣሎ ክንገብሮ ንደሊ። ክንከሓስ እንተኾይንና ክንገብሮ ንደሊ ብዙሕ እዩ። ምቅዋም ደኣ ኖርማል እንዲ። ብወለድና ተፃዊቶም፣ ብዕድመና ተፃዊቶም፣ ብዕድመ ተጋዳላይ ተፃዊቶም፣ ብህፃውንቲ ከዓ ሕጂ ይፃወቱ ኣለዉ። ህፃውንቲ ከዓ ይጠፍኡ ኣለዉ ሕጂ። ተኻይዱ ነይሩ። ከም ትሪእዎ ዘለኹም ከዓኒ ክሳብ ፖሊስ ምስ ህዝቢ ግጭት እዩ ተኻይዱ ማለት እዩ። ብዙሓት ሰባት ክጉድኡ ክኢሎም፣ ብዙሓት ፖላይስ እውን ከምኡ፣ ብዙሕ ንብረት እውን ክዓኑ ክኢሉ እዩ። እዚ ትሪእዎ ዘለኹም ኣንጻር ስደተኛታት ዝኸይድ ዘሎ ብኣሜሪካ ወይ ብሓፈሻ ንኣይስ፣ ICE ዝተገብረ ምቅዋም እዩ ማለት እዩ። በዚ ከዓ ብዙሓት ሰባት ኣብዚ ሎስ ኣንጀለስ ከም ዝተረኽቡ ዓቢ ሰላማዊ ሰልፊ ኣጋጣሚ ነይሩ። ናይዚ ምኽንያት ከዓኒ ኣብ ዝሓለፈ ውሑዳት መዓልታት ዶናልድ ትራምፕ ዘውፅኦ ሓድሽ ሕጊ ነይሩ። እዚ ከዓኒ ን12 ሃገራት ቪዛ ዝኸልከለን ወይ ከዓ ናብ ኣሜሪካ ንኸይኣትዋ እገዳ ዝገበረለን 12 ሃገራት ኣለዋ። በዚ ከዓኒ ሓንቲ ኤርትራ ትርከበን እያ ማለት እዩ። ስለዚ ኣብዚ ናይ ሎስ ኣንጀለስ ዝነበሩ ወይ ነበርቲ ሎስ ኣንጀለስ ዝኾኑ ኤርትራውያን እውን ኣብ ሰላማዊ ሰልፊ ተረኺቦም ንኤምቢሲ፣ እዛ ትሪእዋ ዘለኹም ምሕረት ዝተባህለት ንኤምቢሲ ዝሃበቶ ቃል ነይሩ። እዚ ከዓኒ ምስ ስድራና ንኸይንራኸብ እዩ ዝኸልክለና ዘሎ ብምባል እዚ ከዓ ፍትሓዊ ከም ዘይኮነ ኣብ ኤንቢሲ ዝሃበቶ ቃል ይገልጽ ኣሎ ማለት እዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ትፈልጡ ኢኹም። ብምቕጻል እንዲኦም ክስዕመኩም ቅርብ።